ኩሉ ግዜ ኣብ ሶኒ መዓልቲ ናይ ሲሚንቶ፣ ቴንዲኖ፣ ሓሸዋ፣ ጸጸር እና እውን ብሎኬት ዋጋ ዝቀየረሉ መዓልቲ እዩ። ንውየ ድማ ሎማዓንቲ ንዕለት 23 ወርሒ 3 2017 ዓመተ ምህረት ዘሎ ናይ ሲሚንቶ፣ ቴንዲኖ፣ ሓሸዋ፣ ጸጸር ብተወሳኺ ብሎኬት ዘሎ ዋጋ ሒዘ መጽየ ዘለኹ። ክጠቕመኩም እዩ፣ እስካዕ መወዳእታ ራእይዎ። ኣብ ናጋ ድማ ናይ መስተዋትን ናይ በሪ ካንሸሎ ማዕጾታትን ዘሎ ዋጋ ሒዘ ክመጽእ እያ። ንሎሚ ግና ናይ ሲሚንቶን ካልኦት ዋጋታትን ዘሎ ንርአ። እዚ ጸብጻብ ዋጋ እዚ ንምቕራብ ብዙሕ ድኻምን ግዜን ስለ ዘለዎ ሰብስክራይብ እናገበርኩም ኣብ ጎንኻ ኣለኹ በሉኒ። እዚ ጸብጻብ እውን ኣብ ካልኦት ከተማታት ትግራይ ዘሎ ዋጋ ይፈላለ ዶ ይኾን ትብሉ ሰባት ድማ ምንም ለፈላለ የብሉ። እቲ ዋና መከፋፈሊ ኣብ ከተማ መቐለ ስለ ዝኾነ ምንም ለጨናንቕ ነገር የብልኩም ማለት እዩ። ስለዚ ገዛ እተስርሑ ዘለኹም ወይ ድማ ንምስራሕ ኣብ ፕሮሰስ ዘለኹም ሰባት ድማ እዚ ጸብጻብ ዋጋ እዚ ብጣዕሚ ክጠቕመኩም ስለ ዝኽእል ንኻልኦት ሰባት ድማ ሼር እናገበርኩም እዚ ቪድዮ እዚ ተኸታተሉ። ምኽንያቱ ናዞም ኣቕሓታት ዋጋ ካብ መዓልቲ ናብ መዓልቲ፣ ካብ ሰዓት ናብ ሰዓት ስለ ዝፈላለ ክገዝእ ዶ ወይ ክጸንሕ ዶ ኢልኩም ኣብ ምውሳን ዓብዪ ግደ እኒኦ ማለት እዩ። ስለዚ ካብ ሶኒ ክሳብ ዓርቢ ልፖስቶ ኩሉ ከየምለጠትኩም ተኸታተሉኒ። ስለዚ ብመጀመርያ እንሪኦ ዋጋ ቴንዲኖ እዩ። ብርክት ዝበሉ ዓይነታት ቴንዲኖ ኣለዉ። ካብኣቶም ውሽጢ እውን በዓል 8 ዝበሃል ኣብዚ ኸዚ ሰዓት 800 እዩ ዝሽወጥ ኣሎ። በዓል 10 1450፣ በዓል 12 ድማ 1650፣ በዓል 14 ድማ 2450፣ በዓል 16 ድማ 3000 እናሸጡ ይርከቡ። ስታፋ ንኪሎ ኣብዚ ኸዚ ሰዓት 160 እናተሸጠ ይርከብ። ሽቦ ድማ ንኪሎ 160 ማዕረ እዩ። ምስ ስታፋን ሽቦን ንኪሎ 160 እናተሸጡ ይርከቡ። ክልቲኦም ናይ ቱርኪ እዮም። ብ160 ቅርሺ እናተሸጡ ይርከቡ። ስለዚ ኣብዚ ኸዚ ሰዓት ዝለዓለ ዋጋ ዘሎ ናይ ቴንዲኖ 3000 እንትኾን ዝተሓተ ድማ 800 እናተሸጡ ይርከቡ። ስለዚ ገዛ ንምስራሕ እቲ ዋና ነገር ቴንዲኖ ኮይኑ ቀጺሉ ዝመጽእ ድማ ሲሚንቶ እዩ። ሲሚንቶ ክንደይ እኒኦ ተኢልና እቲ ካልኣይ ደረጃ ኣብዚ ኸዚ ሰዓት 1430 ይሽወጥ ኣሎ። ንዕለት 23 ወርሒ 3 2017 ዓመተ ምህረት። ብቐዳማይ ዓርቢ 1480 እዩ ነይሩ። ሎሚ ግና 1430 ኮይኑ እኒኦ። ብጣዕሚ እዩ ቀኒሱ ዘሎ። ናብ ከባቢ 50 ቅርሺ ቀኒሱ እኒኦ ማለት እዩ። ስለዚ ብጣዕሚ ለውጢ ገይሩ እኒኦ ማለት እዩ። ስለዚ ናጋ እውን ወይ ክቕንስ ወይ ድማ ክውስኽ ስለ ዝኽእል እናተኸታተልኩ ከቕርበልኩም እየ። ቀጺልና እንሪኦ ድማ ናይ ብሎኬት ዋጋ እዩ። ብሎኬት ከም ዝፍለጥ ሲሚንቶ ክውስኽ ተሎ ምስኡ እዩ ዝውስኽ ወይ ድማ ክቕንስ ተሎ ድማ ምስኡ እናቐነሰ ይኸድ ማለት እዩ፣ ብሲሚንቶ ስለ ዝስራሕ። ስለዚ ንዕዳጋ ዝቐርቡ ክልተ ዓይነት ብሎኬት እዮም ዘለዉ። እሶም እውን በዓል 15ን በዓል 20ን ተባሂሎም እዮም ዝቐርቡ። እሶም ዋግኦም ንእሽተይ ኣፈላላይ እኒኦም። ናይ በዓል 15 ብለይ መፅዓኒ ማለት እዩ 32 ቅርሺ ይሽወጥ። በዓል 20 ድማ 34 ቅርሺ እናተሸጠ ይርከብ። ንሕዳር 23 ወርሒ 3 2017 ዓመተ ምህረት ዘሎ ዋጋ። እዚ እውን መፅዓኒ ክድምርዎ ተደሊኹም ንኣይሱዚ ተኾይኑ ብ6 ቅርሺ ሒሳብ እዮም ዝሓስብዎ ኣለዉ። ብሲኖትራክ ተኾይኑ ድማ ብ5 ቅርሺ ሒሳብ ይፅዕንዎ ኣለዉ ማለት እዩ። ምስኡ ካልኩሌት ጌርኩም ለድልየኩም በዝሒ ወስኑ እሞ ምስቲ ናይ መፅዓንን ናይቲ ብሎኬት ዋጋን ጌርኩም ካልኩሌት ጌርኩም ለድልየኩም ነገር ወስኑ። ክትገዝኡ ኮነ ክተማኸሩ ትደልዩ ስልከይ ኣብ ናይ ኮሜንት መጀመርያ ክቕምጠልኩም እየ። ደዊልኩም ክትረኽቡኒ ትኽእሉ ኢኹም። ስለዚ ናይ ብሎኬት ዋጋ እዚ ካብ በልና ቀጺልና ድማ ንሪኦ ናይ ሓሸዋን ጸጸርን ዋጋ እዩ። ሓሸዋን ጸጸርን ከም ዝፍለጥ ናይ ቦታ ርሕቐትና ዛልትሽወጠላ ሰዓት ብጣዕሚ እያ ትውስና። ምኽንያቱ ርሕቕ ዝበለ ተኾይኑ እዚ ገዛ ብጣዕሚ እናወሰኸ እዩ ዝኸድ፣ ቅርብ ዝበለ ተኾይኑ ግና ዋግኡ እናቐነሰ ብጣዕሚ ይፈላለ ማለት እዩ። ስለዚ ከም ዝፍለጥ ሓሸዋና ጸጸር ንሲኖትራክ ተባሂሎም ይሽወጡ። ሓሸዋ ናይ ተንቤን ኮይኑ ብጣዕሚ ቆንጆ ዝበሃል ሓሸዋ ኣብዚ ኸዚ ሰዓት ንሲኖትራክ 30,000 እናተሸጠ ይርከብ። እቲ ጸጸር ግና እቲ ፍርይ ዝበለ ንመህደሚ ዝኾን እስካብ 29,000 እናተሸጠ ይርከብ። ብጣዕሚ ቆንጆ ዝበሃሉ ሓሸዋይ ጸጸር እዮም ማለት እዩ። ስለዚ ክትገዝኡ ኮነ ክተማኽሩኒ ትደልዩ ስልከይ ኣብ ናይ መጀመርያ ኮመንት እኒኢኩም ደዊልኩም ክትረኽቡኒ ትኽእሉ ኢኹም። ንዕለት 23 ወርሒ 3 2017 ዓመተ ምህረት ዘሎ ናይ ሓሸዋን ጸጸርን ዋጋ እዚ ይመስል። ስለዚ ናጋ እውን ብናይ መስተዋትን ናይ ማዕጾ ካንሸሎ በርን ተመሊሰ ክመጸኩም እያ። ንሎሚ ግና ዘሎ ጸብጻብ ዋጋ እዚ ይመስል። ላይክ፣ ሼር፣ ሰብስክራይብ እናገበርኩም ፍቕርኹም ኣርእዩኒ። ቻው።